ካምቦድያ ነይረን፣ ታዕሊም ዝወልዱ ኣዋልድ ነይረን ካምቦድያ፣ ነቲ መገዲ ሰን ጸሪጎኖ። ዓንዲ ብርሃነ ዝበሃል እሱ ካልኣይ ከኣ ነይሩ፣ ሸነኽ ጸጋማይ ንሱ፣ ኣነ ሸነኽ የማን ኮይንና ማለት እዩ። ክልቴና 90 ዲግሪ ዝባን ወፂና። ጸላኢ ብምሉእ ኣብ ትሕቴና ሽዑ ንሪኦ። ኣብ ትሕቴና ብምሉእ። ሕጂ ነቲ ሰራዊት ከም ምቕታልካ እዩ ነይሩ፣ ከም ምቕታልካ። ዋላ ሓንቲ ድፋዕ የብሎም፣ መጸጊዒ ጎልጎል እዩ። ታሪኽ እኳ ይሰርሕ ህዝባዊ ግንባር። ምስ ሓያላን ሃገራት፣ ምስ መን ዘይተቓለሰ? ብዘይ ገለ ደገፍ። ብረትካ ዕጥካ ካበይ? ካብ ጸላኢ። ብረትካ ዕጥካ ስንካ ካብ ጸላኢ። ማን ነው ይሄን ሁሉ ያስታጠቀው? በማን መሳሪያ ነው የምንሞተው ያላችሁ እንደሆነ እና እኛ በሰጠነው አይደለም እንዴ? እንዲህ አይነት ትግል ነው የገጠመው። መን ሕግዘና ንዓና? ህዝባዊ ግንባር ብመስዋእቲ ደቁ ገይሩ እዩ፣ ብረት፣ ዕጥቂ፣ ስንቂ ደምት። ሓገዘና ኣካል የለን። ብህይወትና፣ ህይወትና ከፊልና ኢና ንሕና እንትና ኣብዚ ናጽነት እዚ። ብቑዕ መሪሕነት ስለ ዘሎ ህዝባዊ ግንባር፣ ብቕዓት ዘሎ መሪሕነት ስለ ዘለዎ፣ ኣተኣላልያ ክእለት፣ ውሕልነት ስለ ዘሎ፣ ስለዚ መሪሕነት ሒና ኢና ተዓዊትና ንሕና። ናይ ሓቂ ብዘላ ኮይና። መሪሕነት ዘይብልካ፣ መራሒ እንተዘይብልካ እንታይ ዋጋ ኣለካ? ኣላይ እንተዘይብልካ እንታይ ዋጋ ኣለካ? ኣለውና መራሕቲ ንፉዓት። ናይ ብሓቂ ኣልየሞ ህዝቢ ኤርትራ ወዲቦም፣ ተቃሊሶም፣ ኣቃሊሶም ናጽነት ኣምጺና። ኣብ ግንባር እኳ እዮም ዝኣትዉ ምሳና ሓለፍትና። እ? ኢሳያስ እንዲ፣ ኢሳያስ እኮ ኣብ ግንባር እዩ ዝኣቱ። ኣነ ሕጂ ንሳ ብፍላይ ንሳ ናታ ድየ ክገልጽ፣ ኣነ ሕጂ ንሳ ባጽዕ ክወርድ ከለኹ፣ ንባጽዕ ንምርኣይ ኢለ ኣይከይድን እየ። ማለት ንዓ ንምርኣይ ኢለ ቀጥታ ባጽዕ ምስ ወረድኩ ደው ኢለ ኣብኣ ንዓ ክሪኣ ኣለኒ፣ ኢደይ ከንብረላ ኣለኒ። ንኮማንደር ቁጽሪ ሓደ። ኮማንደር ቁጽሪ ሓደ። ህይወተይ እያ ንዓሰ፣ ኣካለይ እያ ክብለካ ከላ ኣነስ። ይከኣሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ፣ ይከኣሎ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ EMN፣ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ኩርናዓት ኣተኲርና እንመጸኩም፣ ሎሚ እውን መቐጸልታ ናይቲ ምስ ኣብርሃም በርሀ ወዲ በርሀ፣ በኹር ዘዋሪ ታንክ ኮማንደር ዝኾነ ናይ ነቕርበልኩም ዘለና ተኸታታሊ ክፋላት፣ ሎሚ እውን ብራብዓይ ክፋል ኢና መጺናኩም ዘለና። ቅድሚኡ ግን ደጊምና ደጋጊምና ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ንቐድም። ኣብቲ ዝሓለፈ ሳልሳይ ክፋል ወዲ በርሀ፣ ምዝላቕ ኮይኑ፣ ክሳብ መዓሚደ ኣብ ዝበጽሐ ናይ ቃልሲ፣ ጥምጥምን ኲናትን መሪር ከም ዝነበረ ኣብኡ እዩ ኣብጺሕና ነይሩ። ሎሚ ድማ ብናቱ መቐጸልታ ጀሚሩ ናብ እቲ ዝቐጸለ ታሪኽ ከብለና እዩ። ሎሚ ድማ ራብዓይን ናይ መወዳእታን ክፋል እዩ ክኸውን ዕላልና። ምስ ኣብርሃም በርሀ፣ ወዲ በርሀ ናይ ንገብሮ ዘለና በኹሪ ዘዋር ታንክ ኮማንደር ቁጽሪ ሓደ ዝኾነ ብቐጥታ ናብ ወዲ በርሀ ከብለኩም። ወዲ በርሀ ንሎሚ እውን ኣብ ራብዓይ ክፋል እንቋዕ ደሓን መጻኻ። እንቋዕ ደሓን ጸናሕኩም። እሞ ኣብቲ ዝሓለፈ ራብዓይ ክፋል ኣብ ምዝላቕ ኮይኑ ክሳብ መዓሚደ ዝነበረ ኲናት ኣብጺሕካና ነይርካ። መሪር ጥምጥም ዝተኻየዶ ኲናት ምንባሩ እውን ንተኸታተልትና ገሊጽካሎም ነይርካ። ካብኡ ክትቅጽል ንሎሚ እውን። ናይ መዓሚደ እንተ ደኣ ክንገልጾ ኮይንና ግን ኣብርሃም ዓፋ ጸረ መጥቃዕቲ ክንገብር ኢና። እንድሕሪ ደበና ኮይኑ፣ ብላዕሊ ደበና ኮይኑ፣ ኣብ ሰዓት 2 ደበና ኣብ ዝመጾ ክንጅምር ኢና እንደ ዝበለና፣ ሬዲ ኮንኩም ጽንሑ። እተዉ ኣብ ዝበልኩም ክትኣትዉ ኢልና። መጥቃዕቲ። መጥቃዕቲ። ጸረ መጥቃዕቲ ንገብረና ንሕና። ጸረ መጥቃዕቲ ንጸላኢ። ብቐጥታ ሕጂ እዛ ታንኪ እተዉ ምስ በለና ሰዓት 2 ከባቢ ዝኸውን ብርቱዕ ደበና ነይሩ። እተዉ በለና ብቐጥታ ይኣቱ ታንኪ ሕጂ። ምስ ኣተኹ ብሸነኽ ጸጋም ማዕሚደ ኣሎ፣ እቲ ሩባ ማዕሚደ። ሕጂ ትኽ ኢለ ምስ ኣተኹ ብጸጋምና ዓቢ ጎቦ ኣሎ። ትኽ ኢልና ምስ ኣተና ኣብ ዝጎልጎል ኣምሓሩ እንታይ ሽሾ እየን፣ ሽሾ ጸኒሐን ኣላ። እታ ታንኪ ሕጂ ክንደይ ብረት ኣለዋ? ሰለስተ ብረት ኣለዋ። መድፍዕ ኣለዋ፣ ናይ ሚሰን ጣቂት፣ ደሽኳ ኣለዋ፣ ብሬን ኣለዋ። ሕጂ ነቲ ሰራዊት ከም ምቕታልካ እዩ ነይሩ፣ ከም ምቕታልካ። ዋላ ሓንቲ ድፋዕ የብሎም፣ መጸግዒ ጎልጎል እዩ። ንዓና እውን ዋላ ሓንቲ ዝመጻና ተቃውሞ የለን። ምኽንያቱ ተኸዊልና ኢና ዘለና። ከቢድ ብረት የለን። እተን ታንክታት ከቢድ ብረት ጸጋምና እየን ዘለዋ ናይ ጸላኢ። ከቢድ መጥቃዕቲ ኣብኡ ንገብር ኣይትረኣዩ። ዝገርመኩም ነገር ሕጂ ኣብኡ ሰበይቲ ነይራ፣ ኣምሓረይቲ ኣርሆ ማለት እዩ። ኣይዞ ጎበዝ፣ ኣይዞ ጎበዝ፣ ኣይዞ ጎበዝ እንታይ ትብል በቃ፣ ነቲ ሰራዊት ተተባብዕ፣ ሞራል ትህብ። ምስዚኣ እያ ትኸውን እታ ሰበይቲ ኣምሓረይቲ። ሰራዊት ጸላኢ። እዋ። ምስ ሰራዊት ጸላኢ ኣምሓረይቲ፣ ምስ ሰራዊት ጸላኢ ኣይዞ ጎበዝ ጥራይ እያ ትብል። ሞራል ፍናን እያ ትህቦም። ኣብኡ ሽዑ ብርቱዕ ኲናት ጸረ መጥቃዕቲ ስለ ዝገበርና ሽዑ ብሸነኽ የማን ዝነበሩ ናህና ኣሃዱ ንሕና መጥቃዕቲ ዝገበርና ብጎኒ መፅዎም ንፀላኢ ብጎኒ ሃርምዎ። እዋ። ብጎኒ ምስ ሃረሙ ብሸነኽ የማን ዝነበሩ ከዓ ብጎኒ ሕጂ ንፀላኢ ኣብ ክውሳ ንቕንዕትዎ ማለት እዩ። ሽዑ ክልቲኡ በዚ ብሸነኽ ፀጋምን ብሸነኽ የማንን ከምዚ ገይሮም ይቆርፅዎ ንፀላኢ። ቀጥታ ፀላኢ ሕጂ ይሃድም ማለት እዩ። ኣብዚኣ ሕጂ ክንደይ ንማርክ? 230 ሰብ ንማርክ። እታ ሰበይቲ ኣሮ ትብል ነበረት ኣብኣ ተማሪኻ። ንባዕላ እውን ተማሪኻ። ተማሪኻ፣ ባዕላ ተማሪኻ። እታ ኣሮ ትብል ነበረት ሰበይቲ ኣብኣ ተማሪኻ። ኣይዞ ጎበዝ ትብል ነበረት። ተተባብዖም ዝነበረት፣ ሞራል ትቦም ዝነበረት ኣብኣ ተማሪኻ። 230 ሰባት ኣብኣ ማሪኽና። ጸላኢ ይሃድም ማለት እዩ። እንታይ ሽዑ ንሕዝ? ሓንቲ T-55 ታንኪ፣ T-55 ታንኪ ስርሓት ሶቪየት ሕብረት ኣብኣ ትማረኽ። ሓንቲ ጓማ እግራ ታንኪ ትማረኽ። ክልተ ማኪና ኦራል፣ ክልተ ከዓኒ ሞስኮቪች ይማረኽ። እዚአን ማኪና ጸላኢ ካብኣ ዝሃደመ ማርሻ ጉልቡብ ኸይድ። ካብ ማርሻ ጉልቡብ ማርሳ ተኽላይ። ካብ ማርሳ ተኽላይ ከይዓረፈ ቀጥታ ሕጂ ንደጀን ቦታ ማይሜት ገይሩ ቀጥታ ናበይ ኸይድ? ወዲ ጋን ኣልጌና ኸይድ። ናበይ ንምኻድ እዩ እንተ ደኣ ኢልካ ናብቲ ደጀን ቦታና ፋሕ ዝበሃል ፖለቲካዊ ቤት ጽሕፈት እዩ። ፋሕ መጀመርያ ትረኽባያ ደድሕሪ ጎሬቶ፣ ካብኡ ኢደ ስራሓት ኣሎ፣ ራሕባ ብሊቃት ኣሎ፣ ቤት ትምህርቲ ዜሮ ተምሃሮ ኣለዉ፣ ደብዓት ኣዴታት ኣለዋ፣ ማእኸላይ ሕክምና ሰበር ቀጠ ኣሎ። ነዚ ደጀን ቦታና ንምእታው ቀጥታ ተሃንዲዱ ጸላኢ ብጎሬቶ ጌርካ ንፋሕ ንምእታው እዩ ነቲ ዕላማ። ንምኩላም እዩ ነይሩ። ምኩላም፣ ምኩላም ወዲ፣ ምኩላም ደጀን ቦታና ምኩላም። ቀጥታ ኣብኡ ዝነበረ ሓይሊ ኩነታትን ገለን ንጸላኢ ኣብኡ ይከላኸልዎ ማለት እዩ። ከላኸልዎ ንሕና ሽዑ ጸላኢ ናብኡ ስለ ዝኸደ ያላ ኣርክብ ተባሂሉ መፍገር ገሊል ጌርና ብመኒኻት ሕዳይ ጌርና ብናቕፋ ወሪድና ሓመድ ዲበላይ ወሪድና ኣግራዕ ጌርካ ቀብረውት ናይ ምሸት ኢና ኣቲና። ቀብረውት ምስ ኣተና ንጸጋም ንጥዎ ማለት እዩ። ነገረ ግራ ኣስመራ ቀይሕ መሬት ናብኡ ተጠዊና። ኣብኡ ተጠዊና ሕጂ ጸላኢ ብርቱዕ ኲናት ዝገብር ዘሎ ናበይ? ናብ ደጀን ቦታና ንምእታው። ኣብኡ ኸዓ እቲ ዝነበረ ናሕና ሓይሊ ኸዓ ምክልኻል እዩ ዘሎ። ቀጥታ ሕጂ ነዘን ታንኪ እዚአን ቦታ ይድለ። ከጥቃዓ ዘን ታንኪ እዚአን ናሕና ቦታ ይድለ። ቦታ መጽናዕቲ ይጽናዕ ማለት እዩ። ክልተ ቦታ ንርኢ ነጽንዕ። ቀጥታ ሕጂ እቲ መገዲ 90 ዲግሪ ብወይ ጸድፊ እዩ። ካምቦድያ ነይረን፣ ታዕሊም ዝወዳ ኣዋልድ ነይረን ካምቦድያ ነቲ መገዲ ሰን ጸሪጎኖ። 90 ዲግሪ ወፂና። ታንኪ ናተይ ወዲ ራሱ ዓንዱ ዝብሎ ዓንዱ፣ ወዲ ራሱ ዓንዱ ዓንዱ ብርሃነ ዝበሃል እሱ ካልኣይ ከኣ ነይሩ። ሸነኽ ጸጋማይ ንሱ፣ ኣነ ሸነኽ የማን ኮይንና ማለት እዩ። ክልቴና 90 ዲግሪ ዝባን ወፂና። ታንክኹም መሪሕኹም? ታንክና ሒዝና ዝባን ወፂና። 90 ዲግሪ ዓቐብ እዩ። ጸላኢ ብምሉእ ኣብ ትሕቴና ሽዑ ንሪኦ። ኣብ ትሕቴና ብምሉእ። ጸላኢ ኣብ ትሕቴና ንሪኦ ማለት እዩ። ቀጥታ ሕጂ ንዓና ንድሕነትና ክልተ ጸረ ኣየር። እዚኣ ሓንቲ ማክ ዓድናኣምን ተማረኸት፣ ኣርባዕተ ኣፉ ዶሽካ ድሓዘት። ንሳ ሓንቲ። ሓደ ኸዓ ሰለስተ ኣፉ ከዓኒ ጸረ ኣየር፣ እዚ ክልተ ብረት እዚ ንዓና እዩ ድሕሎ። ነፈርቲ ከይሃርማና። ንሕና ከዓኒ ነቲ ኣጋር ሰራዊት ትሕተና ዘሎ ንዑ ንምኽዳድ እዩ። ቀጥታ ድሕሪ ፋዱስ ጸረ መጥቃዕቲ ንጅምር ማለት እዩ። ጸላኢ ቅድመና ብቴንሽን ኢኻ ትሃርሞ። ናይ ክንደይ ሜትሮ ርሕቀት እዩ ዘሎ እንተ ደኣ ኢልካዮ፣ ናይ 1000 ሜትሮ፣ 1200 እዩ ካባና ርሕቀት ዘሎ። ብኡ ዓቂና ኢና ንሃርሞ። ብተመልከተለይ። ተመልከት ብቴንሽን። ትሕተና እንዲ ብቴንሽን። ተመልከት። ብርቱዕ ዝኾነ ጸረ መጥቃዕቲ ጌርና ማለት እዩ። ቀፍቂፍና ንጸላኢ፣ ካብ ጉረይቶ፣ ካብ ወድጋን፣ ቀብረውት፣ ካብኡ ሓኪሕና ናበይ ነጸግዖ? ንማህሚመት ገዝና ነጸግዖ ማለት እዩ። ማህሚመት ገዝና ነጸግዖ። ሕጂ ማካይንና ቅድሚ ሕጂ ክመጻ ከለዋ ብጉረይቶ ገይረን ወሪደን ከየን ንማህሚመት ዝኸዳ ነይረን። ብሸነኽ ጸጋማይ ናይ መንገድና ኣይኮነ ነይሩ። ቀጥታ ሕጂ እቲ መገዲ እቲ ክንወርዶ ይንኽእል ኢና። ጎቦ ሓድሽ መገዲ ተጸሪጉ። ብጎቦ ተጸሪጉ መገዲ። እዋ። ብለይትን ቀትርን ተጸሪጉ መገዲ። እዚ ኩሉ ደጀን ናህና ዝነበረ ተኸቢዱ እዩ ነይሩ። ምኽንያቱስ ጸላኢ ኳሊሙ ክሕዞ እዩ መደቡ ዕላማ ነይሩ። ብቐጥታ ጸላኢ ንሕና ደፊእና ማህሚመት ምስ ወረድናዮ መገዲ ተጸሪጉ እዚ ኩሉ ደጀን ቤት ትምህርቲ፣ ኣዴታት፣ ሕክምና፣ ፖለቲካዊ ቤት ጽሕፈት፣ ኢደ ስራሓት ብምሉእ ደጀን ቦታና ሕጂ በዛ ጽርግያ ገይሩ፣ ብኣ ተጸርገት፣ ብኣ ገይሩ ወጽእ ማለት እዩ። ብኣ ገይሩ ወጺኡ ናበይ ይኸይድ? ንሓሊበት። ንሓሊበት፣ ድሕረና መንከረል ኣስመራ ብድሕረና ንሓሊበት ንዓራግ ይኸይድ። ሕጂ ደጀን ቦታና ኣበይ ይኸውን? ሓሊበት ዓራግ ይኸውን ማለት እዩ። እቲ በዓል ፋሕ፣ በዓል ብልቃት ቦታ እሱ ወፂና፣ ደጀን ቦታና ኣበይ ይኸውን? ሓሊበት ዓራግ ንከባቢ ይኸውን ማለት እዩ። ኣብ ቀይሕ መሬት ኮይና እታ ኮይና ነካይዳ እዚኣ ማለት እዩ። ሕጂ እዚ እንታይ ይበሃል? ሳልሳይ ወራር እዩ እዚ ሕጂ። ሳልሳይ እዚ። ሳልሳይ ወራር እዩ። ጸላኢ ቀፍቂፍና ማሂመት ከባቢኣን ነብጽሖ ማለት እዩ። እቲ ኩነታት ይሃድእ ሽዑ እቲ ኲናት። ይሃድእ እቲ ኲናት። ሃዲኡ ደጀን ቦታና ነረጋግጽ፣ በቃ ሓይልና እውን ንወዳደብ ማለት እዩ። እንደገና ጸላኢ ተዳልዩ ከዓ ትንፋስ ዘይህብ እዩ ነይሩ። ጸላኢ እውን ራብዓይ ወራር ከዓ ይጅምር ማለት እዩ። ብማይ ሽግሊ ወገን ደብረ እመን፣ ብማይ ሽግሊ ወገን ከዓኒ ራብዓይ ወራር ከዓ ይጅምር ማለት እዩ ጸላኢ። ብደብረ እመን፣ ማይ ሽግሊ፣ ብቀጠር፣ ብቀይሕ መሬት ንኩሉ ኲናት ይኸውን ማለት እዩ። ጸላኢ ክመጽእ ንሕና ክንከላኸል፣ ጸላኢ ክመጽእ ንሕና ክንከላኸል፣ ምርብራብ እዩ። መጨረሻ ጸረ መጥቃዕቲ ጌርና ከዓ ኣሊናዮ ማለት እዩ። እዚ ከዓ እቲ ናይ ራብዓይ ወራር ከዓ ይዛዘም ማለት እዩ። ትንፋስ ኣይህብን እዩ። ብድሕሪኡ ከዓ ጸላኢ ተወዳዲቡ ከዓ ሓምሻይ ወራር ከዓ መጽኡ። ሓምሻይ ወራር ሕጂ ሰለስተ ግንባር ከፍተልና። ኣበይ ኣበይ? ሓደ እዚ ሰሜናዊ ምብራቕ ሳሕል ማለት እዩ። በዓል ደብረ እመን፣ በዓል ቀጠር፣ በዓል ገረግር ኣስመራ፣ በዓል ናይ ሓወልዕ ወገን፣ ብኡ እዚ ሓደ ግንባር ማለት እዩ። ካልኣይ ግንባር፣ ሓድሽ ግንባር፣ ሓድሽ ግንባር መን ኢኻ ትብሎ? እዚ ኣግራዕ፣ ኣግራዕ ዝበሃል ቦታ ቆርጠና፣ ትሕቲ ናቕፋ እያ፣ ትሕቲ መሓመድ ዲበላ እያ። ቆርጻ ኣብኣ። ሳልሳይ ግንባር እዚኣ ትመጽእ ማለት እዩ። ሳልሳይ ግንባር እዚኣ፣ ካልኣይ ግንባር ማለት እያ እዚኣ። ሳልሰይቲ ግንባር ከዓ ናይ ናቕፋ እዩ፣ ናቕፋን ከባቢኣን እዩ። ሰለስተ ግንባር እዚ፣ ብሰለስተ ግንባር ኲናት ጸላኢ ክፉት ማለት እዩ። ንሕና ንከላኸል፣ ጸላኢ ክጥሕስ፣ ንሕና ንከላኸል፣ ንሕና ክጥሕስ፣ ምርብራብ ይካየድ። መጨረሻ ጸረ መጥቃዕቲ ጌርና ከዓኒ፣ ንጸላኢ ከዓኒ ኣብ ጎላጉል ወርድ ኣውሪድናዮ። ዝመውት መይቱ፣ ዝማረኽ ተማሪኹ፣ ብዓወት ናህና ተዛዚሙ ከዓ ሓምሻይ ወራር ከዓ ይውዳእ ማለት እዩ። ብኸምዚ ይዛዘም። ብኸምዚ ይዛዘም ሓምሻይ ወራር። ብድሕሪ እዚ ጸረ መጥቃዕቲ ንገብር ንሕና ሽዑ። ጸረ መጥቃዕቲ ከዓ ንገብር ንሕና። ጸረ መጥቃዕቲ ሕጂ ኣነ ንገዛእ ርእሰይ ሕጂ ደብረ እመን፣ ገረግር ኣስመራ፣ በዓል ቀጠር፣ ኣብዚ ገረግር፣ ቀይሕ መሬት፣ ደብረ እመን፣ ቀጠር፣ ኣብዚ ዘሎ ምንቅስቃስ። ጸረ መጥቃዕቲ ምስ ገበርና፣ እዘን ታንክታት ጎላጉል እየን ወሪደን። ኣብ ቀብረውት፣ ኣብ ወድጋን፣ ቅድሚ ወድጋን ዘሎ፣ እዚ ብምሉእ ሕጂ እዘን ታንክታት፣ ክልተ ታንክ ኣወሪድና ጸረ መጥቃዕቲ ኢና ጌርና። እቲ ኣገዳስቲ ቦታታት ሒዝዎ ዝነበረ ጸላኢ ጸረ መጥቃዕቲ ጌርና ኣልቂቕና ማሂመት ኣእቲና ሽዑ ኢና። ማሂመት ኣእቲና። እታ ኲናት በዚኣ ትዛዘም ስጋብ ሓምሻይ ወራር ማለት እዩ። ጸላኢ ዘኽብል፣ ጸላኢ ሕጂ ነዊሕ ግዜ ይወስድ ናብ ሻድሻይ ወራር ምድላው ማለት እዩ። ከምዚ ይካየድ እቲ ኲናት። ዝሓለፈ ምረት ዘለዎ ኲናት እዩ። ከምዚ ዝሓልፍ። ወዲ በርሀ፣ እቲ ታሪኽ ኣዝዩ ዝርዝራዊ ታሪኽ እንዲ። ድሕሪ ምዝላቕ ጥራሕ ካብ ቀዳማይ ክሳብ ሓምሻይ ወራራት ከም ዝገጠምኩም ከም ዝመከትኩም ኢኻ ተዕልለና ዘለኻ። ኣብዚ ሓሙሽተ ወራራት እዚ ብምረቱ ይኹን ብፍሉይነቱ ክሳብ ሎሚ ካብ ዓይኒ ሕልናኻ ዘይሃሱ ዝኽርታት ናይ ታሪኽ እንታይ ኣሎ? ካብኡ ናብኡ ካብዚ ሓሙሽተ ወራራት እዚ። እሱ ብዙሕ እንድዩ። እቲ ዘይሃስስ ካብ ዝኽርኻ ብዙሕ እዩ። ኣየናይ እሞ ጠቒስካ ኣየናይ ክትገድፎ ኢኻ እሞኒ። ካብኡ ናብኡ እስከ። እወ፣ ሕጂ ኣብዚ፣ ኣነ ሕጂ ኣብዚ ናይ፣ መን ኢኻ ትብሎ፣ ኣብዚ ናይ ማዕሚደ ዘጋጠመና ኲናት፣ እቲ ናይ ለይቲ ዝነበረ ኲናት፣ እሱ ምረት ዘለዎ ኲናት እሱ እዩ ነይሩ። ምረት ዘለዎ ኲናት እሱ እዩ ነይሩ። ብኸመይ ይመርር ኣሎ? ካብኡ ሲ ካባና ዝተፈልዩ ኣለዉ ሽዑ። እሱ እዩ እቲ ምረት ዝብሎ ኣነ ሕጂ፣ ኣነ ዝብሎ እሱ ካባኻ ዝተፈልዩ። ኣብቲ ንሕና ጸላኢ የለን ኢልና ኣቲና ሲ ኣጋጣሚ ጸላኢ ኣብኡ ጸኒሑ ማለት እዩ። ሽዑ እቲ ክጥምጥም ዝነበረ ብገንበል እዩ፣ ብለይቲ፣ ናይ ለይቲ እዩ ነይሩ። እቲ ዝምረት ዝነበረ ኣብኡ እዩ ነይሩ። ሕጂ ኣብኡ ኢታት ሕጂ ቁሩብ ጸገማት ኣጋጢሙና እዩ። ሕጂ እሱ እቲ ምረት ኣነ ካብ ሓንጎለይ ዘይሃስስ። ኣማዓሚደ። ኣማዓሚደ። ዝኸበርኩም ተኸታተልትና፣ ከምዚ ብቐጻሊ ትከታተሉና ዘለኹም፣ ዋና ዛዕባና ምስ በኹሪ ዘዋር ታንክ ቁጽሪ 1 ዝኾነ ኣብርሃም በርሀ፣ ወዲ በርሀ ናይ ነካይዶ ዘለና ሰፊሕ ቃለ መሕትት ኢኹም ትከታተሉ ዘለኹም። ወዲ በርሀ፣ ሎሚ ራብዓይን ናይ መወዳእታን ክፋል እዩ ዘዕለና ዘሎ። እስከ ናብ ወዲ በርሀ ክመልሰኩም ተኸታተልትና። ወዲ በርሀ፣ ምስ ሚካኤል ፍስሐ ነተን በኹሪ ታንክታት ዝተማረኻ ኣብ ዓዲ ሓወሻ፣ ኣብ ደምዙማ ትኹና ዋላ ሰላዕ ዳዕሮ፣ ንገሊአን ዘዊሩ ምሳኻ ደቀምሓረ ዘእተወን እዩ እሞ፣ ድሕሪ ናጽነት በኹሪ ዓይንኻ ምስ ረኣኻዮ፣ ምስ ተራኸብኩም፣ እንታይ ዓይነት ምድፍናቕን ስምዒታትን ነይሩ ምስ ሚካኤል ፍስሐ፣ ፊኖ ሜካኒክ ሰውራ ዝነበረ ተጋዳላይ? እወ፣ ሚካኤል ፍስሐ እቲ መሃዝነት እዩ እንተበልካዮ፣ እቲ ካብ ሓቂ ብርሃ ኣይኮነን። ሚካኤል ፍስሐ ዘይገብሮን ዘይሰርሖን የለን። ዝኾነ ነገር ኣየሸግሮን እዩ። እሱ ናይ ማኪና መካኒክ እዩ ነይሩ፣ ኖ? ምጽእ ኢሉ ሚካኤለ ነተን ታንክታት ሲ ከም ማኪና እዩ ዝርእየን ነይሩ ንዓተን። ዝኾነ ሽግራት ዘለወን ባዕሉ ይፈትሖ ሚካኤለ። ሚካኤለ ፍሉይ እዩ። መሃዝነት ኣለዎ። ፍጹም ዘጸግሞ ነገር የለን። ናይ ብሓቂ ሚካኤለ ፍሉይ ሰብ እየ ዝብሎ ኣነ። ከም ሰብ ከማን እየ ፍሉይ ሰብ እየ ዝብሎ ኣነ። ናይ ብሓቂ ንህዝባዊ ግንባር ሲ ዓብዪ ኣበርክቶ ዝገበረ እዩ። መሃዝነት ንህዝባዊ ግንባር ሲ ዓብዪ ኣበርክቶ ዝገበረ እዩ ሚካኤል ፍስሃየ። ስለዚ ናይ ሚካኤል ፍስሃየ ገሊጽካ ኣይውዳእን። ሚካኤል ፍስሃየ እንታይ እሞ ናይ ሚካኤል ፍስሃየ ዝጠፍኦ ነገር እዩ፣ መሃዚ እዩ ኩሉ ነገር ሚካኤል ፍስሃየ። ስለዚ ናይ ሚካኤል ፍስሃየ ገሊጽ ኣይውዳእን እዩ። ምስ ረኣኽዎ ሲ ማለት፣ ሕጂ ኣነ ብጣዕሚ እየ ዝፈትዎ፣ እሱ እውን ከምኡ እዩ። ብሓንሳእ ኢና ንሕና እቲ ቃልሲ ሲ ነርና ማለት እዩ። ሕጂ እሱ ኣብ ዝኾነ ቃልሲ ብሓንሳእ ኢና። እንታይ ክንገብር፣ እንታይ ክንሰርሕ እዩ ዝብለኒ እውን ንዓይ። ተላዚምና ኢና ንገብሮ። ኣብ ዝሓለፈ እውን ኣብዚ ናይ ዓዶም ሰባት ገሊፀ እየ እንዴ። ተላዚምና ምስ ተጋድሎ ሓርነት ዝተሰሓበና ከመይ ንፍትሓ ኢልና ከማ ብሓባር ዘቲና ኣነ ንሱ ኢና ፈቲሕናያ። ሕጂ እቲ ኩነታት ዝነበረ ሲ ግን ምስኡ ተላዚምና ናይ ብሓቂ እታ ሽግር ከዓ ፈቲሕና ብሰላም ከዓ ተወዲኣ ከዓ ብሰላም ከዓ ተፈቲሓ። ወዲ በርሀ፣ ንስኻ ናይታ በኹሪ ታንክ ህዝባዊ ግንባር ሓርነት ኤርትራ ዝኾነት በኹሪ ዘዋራይ ኢኻ። ዋና ዛዕባና ድማ ንሱ እዩ፣ ኮማንደር ቁጽሪ 1 ማለት እዩ። በኹሪ ዘዋራይ ኮማንደር ቁጽሪ 1። ታሪክ ኮይኑ፣ እዛ በኹሪ ዘዋራይ ዝኾንካ ኮማንደር ቁጽሪ 1፣ ከምኣ ኮማንደራት ፈርያ ኣብቲ ሰውራ ክትሪኣ እንከለኻን ክሳብ መወዳእታ ዕምራ ድማ ታሪክ እናሰርሐት ብኸምኡ ምሕላፋን እንታይ ዓይነት ስምዒታት ዝፈራረቐካ? ኣብ ኮማንደር፣ ከምኣ ዝኣመሰለ ኮማንደር ክትተኻኻእ ክትሪኣ እንከለኻ፣ ዋላ ብታሪክ እውን ብኣካል ዝተዓዘብካ ይኽእሉ። እወ፣ ኮማንደር ሲ ታሪኻዊት እንድያ። ኮማንደር ቁጽሪ 1 ታሪኻዊት እያ ንሳ። ንሳ እያ ነዚአን ኩለን ታንካ ወሊዳተን ኣምፂኣተን እንተበልካስ ካብ ሓቂ ዝረሓ ኣይኮነት። ብጅግንነት እያ ንሳ ትዋጋእ ነግረካ። ኣብ ኩሉ ኩናት እያ ተሳቲፋ እሳ። ኣብ መጨረሻ ኣብዛ ናይ 90 እያ እሳ፣ ማለት ተሃሪባ ኣብዛ ናይ ስጋለት እምበር፣ እዚ ኩሉ ካብ 77 ኣትሒዝካ ስጋብ 91 ኣብ ጥራሕ እያ ነይራ። እዘን ኩለን ታንክታት ሲ ዝበፃዊን እሳ ዝወለደተን እያ፣ እሳ ዘምፅኣተን እያ እንተበልካ ሲ ምግናን ኣይኮን፣ ሓቂ እዩ። እሳ እያ ትምልሾ ነይራ እኳ ነቲ ኩናት፣ ታንክ ብታንክ እሳ እያ ትዋግኦ ነይራ። ስለዚ እሳ ዘምፅኣተን እያ እሳ ኮማንደር ቁፅሪ 1። እተን ከመን ዝኣመሰላ ዝመፃ ከማን በዓል ናይ ማዕሚደ ይትብል፣ በዓል ናይ ዕላ በርዕድ ኣይትብል። እዚአን ኩለን እዚኣተን ሕጂ እሳ ዘምፅኣተን እየን። T-55 ታንኪ ስራሓት ሶቪየት ሕብረት ነበር ኢላ። ሓደስቲ እየን ከኣ ንሳተን ኣብቲ ዓመተ ምህረት ክትርእየን ከለኻ ሲ ናይ ዓመተ ምህረተን ክትርእየን ከለኻ ሲ ናይ 76፣ 75 ዓመተ ምህረት ተሰርሓ እየን። ምስቲ እዋን ዝነበረስ ሓደስቲ ኢኻ ክትብለን ትኽእል። ስለዚ እቲ ናታ ፍሉይ ታሪኽ ናይ ኮማንደር ሕጂ ኣብዚ ናይ ስጋለት ቀጣን ኣብኡ ከም ሓወልቲ ጠጠው ኢላ ኣላ። ሕጂ ኣብ ማእከል ኣላ ኮማንደር። ታሪኽ ዝሰርሐት እያ ኮማንደር። ወዲ በርሀ፣ ነዛ በኹሪ ዘዊርካ ዘውጻእካያ፣ ንደቀምሓረ ዘእተኻያ ኮማንደር፣ ድሕሪ ክንደይ ታሪኽ ሰሪሓ፣ ኣብ 90 ኣብ ስጋለት ቀጣን ብጅግንነት ተቓጺላ፣ ሕጂ ከም ሓወልቲ ኣብ ባጽዕ እትርከብ፣ ድሕሪ ናጽነት ከም መግለጺ ዝኽርኻ ናብኡ ወሪድካስ ኢድካ ኣንቢርካላ ትፈልጥ ዶ? ዝኽሪ ንምሕዳስ ዝኣክል። ኣነ ሕጂ ንሳ ብፍላይ ንሳ ናታ ድየ ክገልጽ፣ ኣነ ሕጂ ንሳ ባጽዕ ክወርድ ከለኹ፣ ንባጽዕ ንምርኣይ ኢለ ኣይከይድን እየ። ንዓ ንምርኣይ ኢለ ይብል። ቀጥታ ባጽዕ ምስ ወረድኩ ደው ኢለ ኣብኣ ንዓ ክሪኣ ኣለኒ፣ ኢደይ ከንብረላ ኣለኒ። ንኮማንደር ቁፅሪ 1። ኮማንደር ቁፅሪ 1። ህይወታ እያ ንዓሰ፣ ኣካል እያ ክብለካ ከላ ኣነስ። ናይ ብሓቂ ኣነ ወፂአያ፣ ካብ ድፋዕ ኣነ ወፂአ፣ ካብ ድፋዕ ኣውፅአ፣ እንደገና ዳሪ ዓዶም ሰዎች ቀጥታ ሒዝና፣ ኣብኣ ከዓኒ ኣውፂናያ ከዓኒ። እታ ታንኪ እቲኣስ ከም ህይወተይ እየ ዝሪኣ ኣነ። ናይ ብሓቂ ንኮማንደር ቁፅሪ 1። በኹሪ ታንኪ ዝተማረኸት ናይ ህዝባዊ ግንባር ናይ ሩስያ ስራሓ ሶቭየት ሕብረት ነበር እሳ እያ። እዚ ከምታይ እሞ ከም ውላደይ እየ ዝሪኣ ተበልኳስ ምግናን ኣይኮነን። ስጋ ሕጂ፣ ስጋ ሕጂ። ሕጂ ሰኪላ ኣብ ባፅዕ እንድያ ዘላ። ኣይረኣኹዋ ኣይመፅን እያ ኣነ። ወትሩስ ኣብ መንፈስ ዝኽርታትካ ኣላ ወዲ በርሀ። ኩሉ ግዜ። ለይትን ቀትርን ንሳ ኩሉ ሻዕ ምሳይ ኣላ። ትረኣየኒ እምበር ኣብ ገፀይ ኩሉ ሻዕ ትረኣየኒ ዓይሳ። ኩሉ ግዜ ይዝክራ። ዝክራ ኩሉ ግዜ ንዓይሳ። እስከ ኣብዚ ሃገር እዚ ዝበዝሐ ስራሕ ታሪኽ ብዓቕሙ ዝገበረ ታሪኽ ዝኾነ ተጋዳላይ ዝኾነ ዜጋ ናይዚ ሃገር፣ ዝገበሮ ታሪኽ ነቲ ውሉዱ ዳርጋ ኣይነግርን እዩ። ኣብ መብዛሕትኡ ኣጋጣሚታት ዘጋጥመና እዩ። ታሪኽ ሰሪሑ እናሃለወ ወይ ዘስሚ ነገር ገይሩ እናሃለወ ሲ እቶም ደቁ ካብ ኣብራኹ ዝወፁ ከይፈለጡ ፀኒሑኻ ኣብ ገለ ኣጋጣሚታት ኣጋጢምና እዩ። ዝኸበርኩም ተኸታተልትና ከም ዝቐጻሊ ምስ ታሪኽ ዝተሓሓዝ ነገራት ንገብሮ። ንወዲ በርሀ እውን ካብኡ ተበጊሰ ዝሓቶ ዘለኹ። ወዲ በርሀ ኸ ደቅኻ ውሉድታትካ ናይታ በኹሪ ታንክ ህዝባዊ ግንባር ዝኾነት ምዃንካ እፈልጡ ዶ? ትዕልሎም ዶ ነይርካ በብግዚኡ? እወ፣ ንደቀይ ታሪኽ ኣዕልሎም እየ። ይፈልጡ እዮም። ካብ ቀደም ሒዝካ? ካብ ቀደም ኣትሒዘ እነግሮም እየ፣ ይፈልጡ እዮም። ባጽዕ ክገሹ ከለዉ፣ ክኸዱ ከለዉ ከማን ተሃንጥዮም ንዓ ክርእዩ ጥራይ እዮም ዝኸዱ። ንዓ ሪኦም ካብኡ ንገርግሶም ድዮም ናብ ካልእ ቦታ ዶ ይኸዱ። ንዓ እዮም ዝርእዩ። ነግሮም እየ ኣነ ንደቀይ። ይፈልጡ እዮም፣ ታሪኽ ናተይ ይፈልጡ፣ ታሪኽ ናታ ይፈልጡ። ኮማንደር ቁጽሪ 1 ሲ ደቀይ ጥራይ ዘይኮኑ ሲ ንኻልእ ሰብ እውን ይነግር ኣነ፣ የፍልጥ ከማን ንኻልእ ሰብ። ሕጂ ኸዓ ብኣጋጣሚ እዚ ኤርትራ ሚድያ መጺኹም ንዓይ ኣብዚ ምዕዳምኩም ብጣዕሚ እዩ ዘሐጉሰኒ ኣነ። ኣብ ደቀይ ጥራይ ክተርፍ ኣይደለይን ኣነ። ኣብ መን ክሓልፍ ኣሎ? ኣብ ሙሉእ ህዝቢ ኤርትራ። ኣብቲ ሓድሽ ወለዶ ክሓልፍ ኣለዎ። ኣነ እዚ ዝኽሪ እዚ ሕጂ ቅድሚ 47 ዓመት እዩ። ኣነ ምስ ዕድመይን ገለን 47 ዳርጋ ዕድመ ናይ ሰብ እዩ ተበልካስ ካብ ሓቂ ዝረሓቐ ኣይኮነን። ከመይ ገይረ እዝክሮ ኣለኹ ይገርመኒ ከማን ንዓይ። ዝተርፈኒ ኩሉ ክእል እዩ ብዙሕ። ግን ብዓቕመይ ይገልጽ ኣለኹ ኣነ። ይገልጽ ኣለኹ ብዓቕመይ። ስለዚ እዚ ኣብ ደቀይ ዘይኮነ ሲ ኣብ ሙሉእ ህዝቢ ኤርትራ እምበር ክሰጋገር ኣለዎ። ኣብዚ ሓድሽ ወለዶ ክፈልጦ ኣለዎ እምበሪ። ኣነ ጥራይ ዘይኮንኩ እውን ብዓቕሙ ታሪኽ ዝሰርሐ ኣፍልጦ ዘለዎ ነዚ ሓድሽ ወለዶ ከረድእን ከፍልጥን ክኽእል ኣለዎ። ንሕና ሓለፍቲ ኢና። ታሪኽ ግን ነባሪ እዩ። ኩሉ ሻዕ ተሰኒዱ እዩ ዝነብር። ኣብቲ ሓድሽ ወለዶ፣ እንተ ደኣ ኣመሓላሊፍካ ኩሉ ሻዕ ተሰኒዱ እዩ ዝነብር። ተሰኒዱ ዝነብር ኩሉ ሻዕ ዝረብ ይግለጽ ከኣኒ። ታሪኽ እኳ ይሰርሕ ህዝባዊ ግንባር። ታሪኽ ህዝባዊ ግንባር ሰሪሑ። ምስ ሓያላን ሃገራት፣ ምስ መን ዘይተቓለሰ? ብዘይ ገለ ደገፍ፣ ብረትካ ዕጥካ ካበይ? ካብ ጸላኢ። ብረትካ ዕጥካ ስንካ ካብ ጸላኢ። አቋም ነበር እና ድብልቅልቅ ያለ መሳሪያ ይዛ ስታበቃ ነበረ ሆራ የምታራምደው። ያን ጊዜ እንዲህ በተከፋፈልና በዋካ ባስበደመደው ደካማ ሰራዊት መካከል ጥቂት ሰው ይዛ ስታበቃ ከፍተኛ ሽብር ሲነዛ ነበረ። እኛ አብዮቱን ስንጀምር ሻለቃ ስትል፣ ብርጌድ ስትል፣ ዛሬ በክፍለ ጦርና ብሎም በሜካናይዝድ ማን ነው ይሄን ሁሉ ያስታጠቀው? በማን መሳሪያ ነው የምንሞተው ያላችሁ እንደሆነ እና እኛ በሰጠነው አይደለም እንዴ? እንዲህ አይነት ትግል ነው የገጣ። ሕግዘና ንዓና። ህዝባዊ ግንባር ብመስዋእቲ ደቁ፣ ብመስዋእቲ ደቁ ገይሩ እዩ፣ ብረት፣ ዕጥቂ፣ ስንቂ ደምት። ሓገዘና ኣካል የለን። ብህይወትና፣ ህይወትና ከፊልና ኢና ንሕና ኣምፂና ኣብዚ ናፅነት እዚ። ብዘይ ገለ ደገፍ፣ ናይ ደገፍ ትረፍ ከማን እገዳ እናገበርካ፣ ኣንጻርካ፣ ስጋዕ ስን እኳ እዮም ዕጢቖሞ ንደርጊ፣ ሶቪየት ሕብረት ስጋብ ስን እዮም ዕጢቖሞ። ዘይተኣደነ ሓይሊ፣ ዘይተኣደነ ሓይሊ እኳ ኢልና ኣና 78 ገጢምና። ዓለም ተሪኽና እኳ ኢና ንዓና። እስቲ ስጋ ሕጂ ወይ ንሕና ህዝቢ ኤርትራ፣ ህዝቢ ኤርትራ ግና ነፍሱ ክኢሉ ይኸይድ። ኣብ ርእሱ ምርኮሳ፣ ናቱ ኣሚኑ ዝኸይድ እዩ ህዝባዊ ግንባር። ናይ ብሓቂ ክንርኢ እንተ ኮይና፣ እዚ መሪር ቃልሲ ክሓልፍ ከሎ ብዘይ ገለ ደገፍ፣ ደገፎም እትረፍ ከማን ክንደይ ጸቕጥን ክንደይ እገዳን ይገብሩልና ነይሮም። ህዝባዊ ግንባር ግና ኩሉ ብስሩ እዩ ዝወጾ። ብብቕዓት እዩ ዝወጾ ህዝባዊ ግንባር ናይ ብሓቂ። ናይ ብሓቂ ኣመስኪሩ እዩ ኸዓ፣ ኣርእዩ ኸዓ እዩ። ህዝቢ ኤርትራ ኸዓ ሪፈረንደም እንተ ዳዲኻ እወ ናጽነት፣ እወ ናጽነት እዩ ኢሉ ህዝቢ ኤርትራ። ህዝቢ ኤርትራ ተቓሊሱ ንሃገሩ፣ ንናጽነት ተቓሊሱ እዩ። ብረት ዝሓዘ ጥራይ ኣይኮነን። ኣብ ጸላኢ ኮይኑ፣ ኣብ ስደት ኮይኑ፣ ህዝቢ ኤርትራ ሲ ተቓሊሱ እምበር ንናጽነት። ሙሉእ ህዝቢ ኤርትራ። ተጋዳላይ ኣብ ብረት ሒዙ ስንቂ ተዘይረኺቡ፣ ህዝቢ ስለ ሃገር እንታይ ክገብር ይኽእል? ህዝቢ እምበር፣ ህዝቢ ተቓሊሱ ህዝቢ ኤርትራ። እዚ ዓወት እዚ ከኣ ናይ ሙሉእ ህዝቢ ኤርትራ ምዃኑ ጥራይ እየ ትፈልጥ ኣነ። ኣብ ርእሲ እዚ ከኣ እንታይ እዩ? ቅኑዕ መሪሕነት ስለ ዝረኸበ፣ ብቑዕ መሪሕነት ስለ ዘሎ፣ ህዝባዊ ግንባር ብቕዓት ዘለዎ መሪሕነት ስለ ዘለዎ፣ ኣተኣላልያ ክእለት ውሕንነት ስለ ዘሎ፣ ስለዚ መሪሕነት ሒዝና ኢና ተዓዊትና ንሕና። ናይ ሓቂ ዶ ተደኣ ኮይና፣ መሪሕነት ተዘይብልካ፣ መራሒ እንተዘይብልካ እንታይ ዋጋ ኣለካ? ኣላይ ተዘይብልካ እንታይ ዋጋ ኣለካ? ኣለውና መራሕቲ ንፉዓት፣ ናይ ብሓቂ ኣልየሞ ህዝቢ ኤርትራ ወዲቦም፣ ተቓሊሶም፣ ኣቃሊሶም ናጽነት ኣምጺና። ኣብ ግንባር እኳ እዮም ዝኣትዉ ምሳና ሓለፍትና። ኢሳያስ እንዲ፣ ኢሳያስ እኳ ኣብ ግንባር እዩ ዝኣቱ። እዞም ሓሰውቲ መደናገርቲ ካልእ ዝዛረቡ እንዲ። ስለዚ ንሕና መራሕትና ነፍሲ ፍትወት የለን። ቀዳምነት ነፍሶም እዮም ዝህቡ ንሃገሮም። ስለዚ እዚ ቃልሲ እዚ ሲ ኩሉ ህዝቢ ኤርትራ እዩ ተቓሊስሉ፣ ናጽነት ኣምጺኡ። ኣየ ክብል ደለ ከኣ ብቑዕ መሪሕነት እንድሕር ዘይብልካ ዓወት ኣይመጽእን እዩ። መሪሕነት ስለ ዘለና ብቑዕ መሪሕነት ከኣ እቲ ዓወት መጺኡ። ገጢምና እኳ እዩ። ስጋዕ ሕዚ ዘለናዮ ትሪእዎ እንዲኹም ዘለኹም። እንታይ ጌርና ኢና ንሕና? ነብስና ክኢልና ክንከይድ ዘለና እንታይ ጌርና ንሕና? እዚ ኩሉ ሽግር ዝገጥመና ዘሎ እንታይ ጌርና ኢና? ግን ንሕና ብቕልጽምና ከኣኒ በዲህናዮ ንኸይድ ንዕወት ከኣ። ዓዊትና ኮይና ከኣ ጭቓን። ናይ ብሓቂ ጽቡቕ ኢና ዘለና ይኹን ዝደሊ ኣነ። ኣዚና ኢና ነመስግነካ ወዲ በርሀ፣ ጽቡቕ ታሪኽ ኢኻ ተዕልለና ዘለኻ። ጠቒስካዮ እውን ኣለኻ። ህዝባዊ ግንባር ነቲ ብባሕሪ ብመርከብ፣ ብሰማይ ብኣየር፣ ብምድሪ ብኣጋር መኪቱ ዝሰዓረን ታሪኽ ዘመዝገበን እዩ ኢልካና እሞ፣ ኣብ ትሕቲ ዝኾነ ይኹን ኩነት እቲ ብቅድመ ግንባር ተዋጋኢ ሓይሊ ብዘይ ናይ ድሕሪት ሓገዝ፣ ብዘይ ናይ ድሕሪት ስንቂ ታሪክ ክገብር ኣይክእልን እዩ እሞ፣ ኣብ ሱዳን ከለኻኸ ካብ እቲ ትገብሮ ዝነበርካ ንጥፈታት እንታይ ይመስል? እስከ ካብቲ ተካይድ ዝነበርካ ስራሓት እንታይ ይመስል? ኣብኡ ክንኣቱ ወዲ በርሀ። እወ፣ ኣብ ሱዳን እንታይ ይመስለካ? ኣብ 85 ብርቱዕ ድርቂ ነይሩ። ብርቱዕ ድርቂ ነይሩ ኣብዚ ቀርኒ ኣፍሪቃ ነይሩ። ብፍላይ ካባና ከኣኒ ህዝቢ ኤርትራ ዝፈጥሩ ሰማሕቦ ይበልዕ ነይሩ ተበልካስ ካብ ሓቂ ዝረሓቐ ኣይኮነን። ከቢድ ድርቂ እዩ ነይሩ። ምስ ሓርነት ሰፊሕ መሬት ደቡብ፣ ህይወት ህዝቢ ኣብ ትሕቲ ጸላኢ እንታይ ይመስል ከም ዝነበረ ጎሊሑ። ብብርቱዕ ደርቅን ጥሜትን ዝተሃስየ ህዝቢ ብጸላኢ ተወጊኑን ተረሲዑን ጸኒሑ። ድርቂ ስለ ዝነበረ ሕጂ ናይ ረድኤት እንዳ ኢራን መጽእ ነይሩ፣ መገዲ ሱዳን፣ ፖርት ሱዳን ገይሩ መጽእ ነይሩ። ስለዚ ሕጂ ካብ ፖርት ሱዳን ንበረፍ እንዳ ኢራን እኽሊ ኣጽዒንና ብማካይን በረፍ ነብጽሕ ነይርና፣ ንመላለስ ነይርና ንበረፍ እንዳ ኢራን እኽሊ ስርናይ ጽዒንና ንበረፍ ሱዳን ነመላልስ ነይርና። ምስ በዓል መን ኮይና ተደኣልካኒ፣ መሓሪ ደበሳይ ማእኸላይ ሽማግለ መሪሕነት እዩ። ካብቶም ቀዳሞት እዩ። ፍላንሳ ዝነበረ ካብቶም ቀዳሞት መሓሪ ደበሳይ እዩ። ምስ በዓል ንሱ፣ ምስ በዓል ፀሃይ ኪዳነ፣ እዚኣቶም ናይ ብሓቂ ኣብቲ ፖርት ሱዳን እሳቶም ሓለፍቲ እዮም ነይሮም። እቲ እንዳ ኢራ እሳቶም እዮም ዘካይድዎ ነይሮም። የወሃህድኹም ነይሮም። የወሃህዱና ነይሮም። ምስኦም ኮይና ከዓኒ ንበረፍ እኽሊ እንዳ ኢራ ስርናይ ከዓ ነጓዓዝ ነይርና። ናብ መዓላ ውድብ ዝውዕል ድዩ? እቲ ሕጂ እቲ ስርናይ ዝመፀ ሕጂ ንህዝብን ንውድብን እዩ። ህዝቢ እውን መብዛሕትኡ ሕጂ ሳሕል ተዳሪኻ፣ ገለገለ ቦታ ተዳሪኻ ባርካ ኣብ ትሕቲ ህዝባዊ ግንባር ነይሩ። ናብኡ ዝኸይድ እውን ነይሩ። ናብ ህዝቢ ዝበፅሕ ነይሩ፣ ንሰራዊት ነይሩ። ስለዚ እቲ ስንቂ ግና ካብ ፖርት ሱዳን ተፃዒኑ ኣብ በረፍ እዩ ዝዓልብ። ካብ በረፍ ማካይን ገይሮም ከዓኒ ናብቲ ዞባ ከዓ ነንምክቶ ከዓ ሰድዎ። ሓደገኛ ድርቂ ብቕጽበት ክምከት ነይርዎ። ህዝብና ካብ ህልቀት ክድሕን። ህዝባዊ ግንባር ሓርነት ኤርትራን ማሕበር ረድኤት ኤርትራን ነቲ ከቢድ ሓደጋ ገጢሞሞ። ስግረ ዶባዊ ናይ ረድኤት ምግዕዓዝ ንጥፈታት ዝተዓጻጸፈ ክብ ኢሉ። ስለዚ እዚ ከዓኒ ንገብር ነርና ከዓኒ ንሕና ንህዝብና ንምዕንጋል ከዓኒ ከይንሓልና ንሰርሕ ነርና ማለት እዩ። እቲ ካብ ሱዳን ተበጊስካ ንበዓል በረፍ ኣብ ዝነበረ ጉዕዞ ስንቂ ምግዓዝ ዝነበሮ ጽንኩርነት እስከ ክትገልጸልና ወዲ በርሀ። መኪና ሒዝካ፣ ጻምእ ዝመልኦ እዩ በዓል በረፍ፣ ገለ ቦታታት ዘሎ ናይ ሱዳን እስከ ኣብኡታት እናኣተኻ ተዕልለና። ኣብኡ መቸስ መተናኽል። ወሕጂ እንታይ ድዩ እቲ ቦታ ሕጂ ካብ ፖርት ሱዳን ጌርካ ብስዋኪን ጌርካ እንዲኻ ትኸይድ፣ በዓል ኮርበራ ጌርካ እንዲኻ ትኸይድ ሕጂ። ከቢድ ሕጂ እተን መካይን ሕጂ ዝፅዕንኦ 400 ኩንታል፣ 500 ኩንታል፣ 300 ኩንታል እየን ዝፅዕና። ሓንቲ መኪና? እወ፣ ጽርግያ ኣይኮነን፣ ካትራመ ኣይኮነን፣ ሓመድ ሑጻ እዩ። ሳጅ ኣለዎ ሕጂ። ከቢድ ሕጂ። ግን ውድብ ህዝባዊ ግንባር ሓያል ስለ ዝኾነ እንታይ ይገብር? ዊንቺ ማካይን፣ ነተን ማካይን ካይሽከላ ዊንቺ ዝስሕበን የዳልወልካ ማለት እዩ። ኣብ ገለ ወላ ክትተሓዝ ከለኻ ሕጂ ንሳተን እተን ማካይን ኣለወን፣ ዊንቺ ዘሎ፣ ጉሩ ዘለወን ኣለወን፣ ንሰን ስሒበን ወስኣኻ። ገለ ሽግር ትወፅእ እምበር፣ እቲ መገዲ ብጣዕሚ በዳሂ እዩ፣ ሕማቕ እዩ እቲ መገዲ። ነዚ ኩሉ እናበዳህኹም ኢኹም ተካይድዎ ነይርኩም? ሕጂ እቲ መገዲ ከምኡ ፀገማት ኣለዎ፣ ግን ህዝባዊ ግንባር እቲ ሕማቕ ቦታ ዝበሃል ኣተዓራሪዎ እዩ ዝፀንሓካ፣ ተዓርዩ ዝፀንሓካ። ምሳኻ ዝከታተላኻ መካይን ኣለዋ፣ ሞባይል ጋራጅ ኣለዋ። ኣብ መገዲ ከይበላሸዋ፣ ነፈርቲ ከይሃርሙኻ ምእንቲ ቀጥታ ሞባይል ጋራጅ ኣለዋ። ሓደ ነገር ተኮይኑ ብቀጥታ እዮም ንሳቶም ዝዕርይዎን ማለት እዩ። ኣብቲ ገለገለ ሕማቕ ቦታ ከዓ እንድሕር ተታሒዛካ እታ ማኪና ከዓኒ፣ ህፃንቲ ሕጂ እኮ ከዓኒ ዊንቺ ዘለወን ኣለዎ። ንሳተን ስሒበን ወፃኻ። እቲ መገዲ በዳሂ እዩ። ብዝኾነ ግን እቲ ህዝባዊ ግንባር ሓያል ውድብ ስለ ዝኾነ ኩሉ እቲ ዕጥቂ ኣዳልይዎ እዩ ዝፀንሕ። ኣይትሽገርን ኢኻ። እቲ ሽግር ብኸምዚ ይፍታሕ ማለት እዩ። ነዚ ኩሉ ክተጓዓዕዝዎ ከለኹም ኣብ ግዜ ለይቲ እዩ ዋላ ነይሩ ግዜ ቀትሪ? ለይቲ። ለይቲ ምስ ኩነታት ነፈርቲ ገለ መለ። ነፈርቲ ስለ ዘለዋ ጉዕዞኻ ብለይቲ እዩ። ሕጂ ፅዒንካ ካብ ስዋኪን ፅዒንካ ቀጥታ እዚ ኩሉ ኮርበራካ ኢኻ ትውዕል። ኣብኡ ሕጂ ኣብ ኣግራብ ኢኻ ተእትወን ትሽፍነን ነፋሪት ስለ ትመፅእ ካብ ፖርት ሱዳን ፅዒንካ ምስ ከድካ ኣብ ኮርበራካ ኣብኡ ኣሎ መዓስከር ኣብኡ ኢኻ ተጠው ተብለን። ኣብኣ ተኸዲነን ቆፅልን ገረን ተኸዲነን እየን ውዕላ ኣብኣ። ናይ ምሸት ካብኣ ተበጊሽካ በረፍ ዝበሃል ኣሎ። ኣብ በረፍ ከድካ እቲ ናይ እኽሊ መኽዘን ኣብኡ እዩ፣ ኣብኡ ትራግፍ። ኣብኡ ራጊፍካ ከዓ ትምለስ ንፖርት ሱዳን። በረፍ ናይ እኽሊ መኽዘን ናይ ህዝባዊ ግንባር እዩ ነይሩ ማለት እዩ? እዋ፣ ናይ ህዝባዊ ግንባር። ናይ ህዝባዊ ግንባር መኽዘን ናይ እኽሊ እዩ ነይሩ። ኣብኡ እዩ ዝራገፍ ነይሩ እቲ እኽሊ። ካብኡ እዩ ናብ ሜዳ ዝኣቱ ሽዑ? ካብኡ ሽዑ ናብ ሜዳ ኣቱ። ኣብ ከባቢ ካብኡ ሽዑ ንሳሕል ዝኸይድ፣ ንሰሜን ዝኸይድ፣ ንባርካ ዝኸይድ፣ ኣብ ኩሉ ፋሕ ይብል ማለት እዩ። ተካፋፍሎ እቲ ህዝቢ። ኣዝዩ ጽቡቕ ነገር እዩ ወዲ በርሀ። እስከ ዋና ዛዕባና ከም በኹሪ ዘዋር ታንክ ኮማንደር ቁጽሪ 1 ብምዃን ናይ ንካይዶ ዘለና ቃለ መጠይቕ እዩ ምሳኻ እሞ ኣብዚ ኩሉ ካብ ገድላዊ ተመኩሮኻ ካብ ዝተዓዘብካዮን ዝተጓዓዝካዮን ጉዕዞ ታሪኽ ከም መጠቓለሊ እንታይ ትብለና እስከ ሎሚ ኣብዚ ራብዓይን ናይ መወዳእታን ክፋል? እወ፣ እንታይ ይብለኩም ክብል ዝደሊ ኤሪትሪያን ሚድያን ናይ ብሓቂ በዚ ዝዓደምኩምኒ እቲ ታሪኽ ንስኻትኩም ሕጂ ብዛዕባ ኮማንደር ቁጽሪ 1 ብዛዕባ ኢኹም ዓዲምኩም መሲሉኒ፣ መስለኒ ኣነ ብዛዕባ ኢኹም ዓዲምኩምኒ። ብድሕሪኡ ግን ቀጻሊ እዚ ክግለጽ ብዙሕ ተንቲነ እንደ ብዙሕ ዝገለጽክዎ ኣሎ። ተዓዘብቲ ክርእይዎ እዮም። ብዙሕ ዝገለጽክዎ ኣሎ። ሕጂ ገለ ገለ ክተርፈኒ ይኽእል እዩ። ኣነ ክርስዖ ይኽእል፣ ሙሉእ ንምሉእ ከምጽኦ ኣይክእልን ኣነ። ክርስዖ ይኽእል እየ። ስለዚ ተዓዘብቲ እውን ክትርእይዎ ኢኹም፣ ክትርድኡኒ ተስፋ እገብር ኣነ። እቲ ታሪኽ ከምዚ ይመስል ናተይ። ጽቡቕ ወዲ በርሀ። ሕጂ ኣብ ዕምቆት ናይቲ ታሪኽ ጥራይ እንዲና ቀኒና ክሳብ ሕጂ። ኣብ ነብስኻ መጺና እውን፣ ናብ ስድራ ቤትካ መጺና እውን ኣየዕለልናን። ወዲ በርሀ ኣብዚ እዋን እዚ ወዲ ክንደይ ዓመት እዩ? ኣቦ ክንደይ ቆልዑት እዩ? ኣቦ ክንደይ ስድራ እዩ? ዝብል እውን ተኸታተልትና ዝደልይዎ ነገር እዩ። ኣብቲ ኣጋ መወዳእታ ናይቲ ታሪኽ እሞ እስከ ኣብኡታት ኣቲኻ ኣብቲ ማሕበራዊ ሸነኽ እውን ገለ ክትብለና ኣብ ኣጋ ምዝዛምና ወዲ በርሀ። እወ፣ ኣነ እቲ ታሪኽ ህይወተይ እኳ ገሊጸ እየ እንድየ። እቲ ዕድመ እቲ ገለ ኣሎ። ገሊጸ እየ እንድየ። ኣብዛ ሰዓት እዚኣ ኣነ ሕጂ ወዲ 75 ዓመት እየ። ኣባ 10 ውሉድ እየ ኣነ። 10 ደቂ ኣለዉኒ ኣነ። 10 ውሉዳት ዘለዎ እዩ ወዲ በርሀ። ኣዝዩ ጸጋ እዩ። እወ፣ ሽዱሽተ ኣዋልድ ኣለዋኒ፣ ኣርባዕተ ኣወዳት ኣለዉኒ። 10 ውሉድ ኣለዉኒ፣ ደቂ ኣለዉኒ። ስለዚ ኣነ ከምዚ እየ ዝመስል እቲ ታሪኽ ናተይ፣ ናይ ስድራ ቤተይ። ኣስማቶም ከ? ኣስማቶም ኣሰገደት በኹሪ ጓለይ ማለት እያ። ኣበይ ኣላ? ኣበይ ከም ዘለዉ? እሳ ሕጂ ኣዲስ ኣበባ ኣላ። ካናዳ ኣዲስ ኣበባ እያ ትነብር። ሰናይት ምንኣሳ ኣላትኒ፣ ኤደን ኣላትኒ፣ ሳሙኤል ኣሎ፣ ቢንያም ኣሎ፣ እስቲፋኖስ ኣሎ፣ መድሃኔ ኣሎ፣ ስምረት ኣላ፣ ናጽነት ኣላ፣ ኒያክ ኣላ። እዚኦም እዮም ደቀይ። 10? እወ። ብህይወት ኣለዉ ኩሎም? ኣለዉ፣ ብህይወት ኣለዉ። ገሊኦም ንኣሽቲ ጓለይ፣ ሓንቲ ጓለይ መበል 11 ነይራ። ቅድሚ 10 ዓመት ካብዚ ዓለም ተፈልያ፣ ጓል 22 ዓመት ሚእቲ መበል 11 እያ መይታ። እምበር 10 ግን ህልዋት ኣሉ። ምሕረት ጓል 22 ዓመት መይታኒ ሓንቲ። ምንኣስ ናጽነት። ወዲ በርሀ በዓል ጸጋ ኢኻ፣ 10 ውሉዳት እዮም ዘለዉኻ። ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ እሞ እቲ ዝቐነየ ተኸታታሊ ዕላላት ምስ ቦኽሪ ዘዋር ታንክ ኮማንደር ቁጽሪ 1 ቦኽሪ ታንክ ህዝባዊ ግንባር ሓርነት ኤርትራ ዝኾነት ኣብርሃም በርሀ ወዲ በርሀ፣ ከነካይዶ ዝቐነና ዕላል ናብ ምዝዛም እዩ። ክንዛዝሞ እንከለና እውን ከምቲ ንስኹም ቁሩብ ዝስምዓኩም ዘሎ ቀጨውጨው ዝብለኩም ንሕና እውን ስምዓና ኣሎ ምስ ወዲ በርሀ ክንፋነው እንከለና በዚ ታሪኽ እዚ። እዛ ኣልዒልና ዝቐነና ቦኽሪ ታንክ ህዝባዊ ግንባር ዝኾነት ኮማንደር ቁጽሪ 1፣ ቦኽሪ ዘዋሪኣ ወዲ በርሀ እዩ፣ ኣብርሃም በርሀ። ናይ መወዳእታ ዘዋሪኣ 13 ዓመት ንሰውራ ኤርትራ ኣገልጊላ ኣብ ስጋለት ቀጣን ብጅግንነት ክትቃጸል እንከላ ብጅግንነት ዘዊሩ ነቲ ጥምጥም ኣብ ርእሲ ዚሊ ደይቡን ንሰራዊት መግዛእቲ ሓማቲሉን ዝተሰውአ ናይ መወዳእታ ዘዋሪ ታንክ ናይ ኮማንደር ቁጽሪ 1 ዝነበረ ድማ ዕባይ ቤት ትምህርቲ ሰውራ ዝኾነ ወረዳ ሃብቶም እዩ። ሕጂ ንምትእስሳር ነቲ ታሪኽ ኢለ ዘምጽኦ ዘለዉ ተኸታተልትና፣ ቦኽሪ ዘዋሪ ታንክ ኮማንደር ቁጽሪ 1 ወዲ በርሀ፣ ናይ መወዳእታ ዘዋሪ ታንክ ኮማንደር ቁጽሪ 1 ዝኾነ ድማ ወረዳ ሃብቶም ኣባል ቤት ትምህርቲ ሰውራ ኣብ 1990 ኣብ ስጋለት ቀጣን ብጅግንነት ኣንጻር መግዛእቲ እናተጠማጠመ ሒዝዋ ዝተሰውአ ኮማንደር ድማ ናይ መወዳእታ ኣብቂዓ ዝተቓጸለትሉ ማለት እዩ። ሕጂ እቲ ዕድል ንወዲ በርሀ ናይ መወዳእታ እንታይ ትብለና እሞ በዚ ኣጋጣሚ እዚ ምስ ርዝነት ናይቲ ታሪኽ ብምትእስሳር ኢለ ክሰናበቶ ብቐጥታ ናብ ወዲ በርሀ ከብለኩም ተኸታተልትና። ወዲ በርሀ ናባኻ እዩ እቲ ዛዕባ። እቲ ዝበሃል ኢለ እንድየ ሕጂ እንታይ ኣነ ክብል ዝደሊ፣ ኤሪትሪያን ሚድያ ንስኻትኩም ናይ ብሓቂ ነዚ እዚ ትገብርዎ ዘለኹም እዚ ክትቅጽልዎ ጥራይ እየ ዝደሊ ኣነ። ብዙሕ ታሪኽ እንድዩ ዘሎ፣ ገለ ገለ ካይተገልጸ ዝተረፈ ኮይኑ ኣሎ። ሕጂ ንዓይ ደሊኹም ሓቲትኩም እዮም ረኺብኩምኒ። እምበር ኣነ ኣይመጻኹምን። ደሊኹም ሓቲትኩም ረኺብኩምኒ። ከማይ ዝኣመሰሉ ኸኣ ካባይ ንላዕሊ ጅግንነት ቅያ ዝሰርሑ እውን ክህልዉ ስለ ዝኽእሉ ፈቲሽኩም ከተዘራርብዎም፣ ናብቲ ሓድሽ ወለዶ ከተመሓላልፉ እየ ዝብል ኣነ። ምኽንያቱ እቲ ታሪኽ ካይተገልጸ ንኻይተርፍ። ስለዚ ኣይትተሓለሉ፣ ፈትሹ፣ ጻዕሪ እየ ዝብለኩም ኣነ። ንኣሽቱ ኢኹም። ነዚ ሓድሽ ወለዶ ሲ ታሪኽ ኣመሓላልፉሉ። ፈትሽ ሰባት፣ ንዓይ ፈቲሽኩም ረኺብኩምኒ፣ ከምኡ እናረኽብኩም ከዓኒ፣ ስለዚ ከተመሓላልፉ። ንሕና ከዓኒ ተጋደልቲ ዓበይቲ ኣለዉ፣ ብዕድመ ደፋእ ኣሎ፣ ሰብ ይኸይድ ኣሎ። እቲ ታሪኽ ዝሰርሐ እውን መጺኹም ናብ ኤሪትሪያን ሜድያ መጺኻ ከማን፣ ኣነ ዝፈልጥ እየ፣ ቁሩብ ሓሳብ ክገልጽ ምባል እውን ሕማቕ ኣይኮነን፣ ጽቡቕ እየ ዝብል ኣነ። እቶም ታሪኽ ዝሰርሑ እውን ካባኻትኩም ካይተጸበዩ እውን ባዕሎም መጺኦም እውን እዚ ኣለና ኢሎም እውን ሓበሬታ ክህቡ ንዓኻትኩም እሞ መግለጺ ክገብሩ ከም ዘለዎም ኣነ ኸኣ እላበዎ ንዓቶም፣ ነቲ ሓድሽ ወለዶ። ንሕና ነበርቲ ኣይኮንናን፣ ሰብ ከያዳ እዩ። እቲ ሓድሽ ወለዶ ሲ ክፈልጦ ክኽእል ኣለዎ፣ ክስነድ ክኽእል ኣለዎ። ቃልሲ ኤርትራስ ከመይ እዩ መጺኡ? መሪር ቃልሲ፣ 60,000 ሰዊእና፣ ክንደይ ሽግር ሓሊፍናዮ። እቲ ዝመጽእ ወለዶ ክፈልጦ ኣይክእልን እዩ። ስለዚ ሲ ነቲ ሓድሽ ወለዶ ሲ ኣፍልጦ ንሃቦ። እቲ ዝተሰርሐ ቅያን ታሪኽን ሲ ንግለጾ። ምሳና ኣይቀበር እየ ድብል ኣነ። እቶም ታሪኽ ዝሰራሕኹም ትም ኣይትበሉ። ግለጽዎ ክብል ደሊ ኣነ። ሕጂ ዝያዳ ኸኣ ንዓኻትኩም እየ ከመስግነኩም ዝደሊ። ከምዚ ጌርኩም ፈቲሽኩም ናይ ብሓቂ ኣዘራሪብኩም ናብ ህዝቢ ከተቕርብዎ ከለኹም ብጣዕሚ ጽቡቕ እዩ። ዓቢ ትምህርቲ እዩ እዚ። ዓቢ ትምህርቲ ነቲ ሓድሽ ወለዶ። ቃልሲ ኤርትራስ ከመይ ሓሊፉ፣ ከመይ ይኹን ኮይኑ እዩ ዝብል። ከምዚ ጌርካ ክትገልጾ ከለኻ እቲ ሓድሽ ወለዶ ይፈልጦ፣ ይርድኦ። ቃልሲ ኤርትራስ ብመስዋእቲ ከም ዝመጸ ብዙሕ ነገር እዩ ዘሎ ኣብ ደገ፣ ብዙሕ ነገር እዩ ዝግበር ዝረብ። ስለዚ ሲ ካብ ግብሪ ክመሃሩ ክእሉ ኣለዎም እቲ ሓድሽ ወለዶ እብል ኣነ። ስለዚ ኣነ እዚኣ እየ ዝላበዋ፣ ካልእ ዝብሎ የብለይን፣ እቲ ሓሳበይ ወዲአ እየ። ወዲ በርሀ፣ ኣዚና ኢና ነመስግነካ፣ ንተኸታታሊ ንኣርባዕተ ክፋላት ጋሻና ኮይንካ ነዚ ታሪኽ እዚ ስለ ዝሃብካና ብስም ኩሎም ተኸታተልቲ EMN ነመስግነካ። ኣብ መወዳእታ ዘምጻኻዮ ነጥቢ እውን ብጽቡቕ ነጥቢ ኢኻ ዛዚምካና። እዚ ሃገር እዚ ናይ ረዚን ታሪኽ ሃገር እዩ። ኤርትራ ከኣ ከምቲ ኩልና ንፈልጣ ኤርትራ ዓጽመ ደም ሰማእቲ ዝሓጾራ ሃገር እያ ኢልካና፣ ብጣዕሚ ነመስግነካ። ተኸታተልትና፣ ንተኸታታሊ ኣርባዕተ ክፋላት ክኸይድ ዝቐነየ ምስ ቦኽሪ ዘዋር ታንክ ኮማንደር ቁጽሪ 1 ዝኾነ ቦኽሪ ታንክ ህዝባዊ ግንባር ሓርነት ኤርትራ ዝኾነት ኣብርሃም በርሀ ወዲ በርሀ ከነካይዶ ናይ ዝቐነና ትሕዝቶ በዚ ንዛዝም። ተኸታተልትና ድማ ኣብዚ ኩሉ ክካየድ ዝቐነየ፣ ምስ ወዲ በርሀ ዘተኮረ ክነካይዶ ዝቐነና ዕላል ክትቡና ዝቐኒኹም ሓበሬታታትን ኣብኡ ክትጽሕፍዎ ዝቐንኹም መልእኽትታትን ኣዝዩ መሲጥና እዩ እሞ በዚ ኣጋጣሚ እዚ ድማ ከነመስግነኩም ንፈቱ። ሎሚ ኣብዚ ናይ መወዳእታ ክፋሉን ከምቲ ኩሉ ግዜ ንብሎ ተኸታተልትና ከምቲ ኩሉ ግዜ ትገብርዎ ንምዝኽኻር ዝኣክል እዩ። ላይክ፣ ሳብስክራይብ ምባል ኣይትሕመቑ። ኣብ ዝቕጽል እዋን ብኻልእ ትሕዝቶ ፍልይ ዝበለ ታሪኽ ክሳብ ንራኸብ ኣብ ዘዘለናዮ ሰላም ሰፎነ ቅነ ንኹልና። ምሳኻትኩም ዝጸናሕና ኣዳላውን ኣቕራብን እዚ መደብ ዮናስ ኣብርሃም እየ። ምስ ሰኣልተይ ሳሙኤል ግርማይን ከምኡ ድማ ሚካኤል ኪዳነን ኢና። ደጊምና ንወዲ በርሀ ብስምኩም ነመስግኖ። ክሳብ ከምሎም ሰላም።